ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ከም ልሙድ ንሎማዓንቲ እውን ክልተ ገደስቲ እዮም ዝበልናዮም ኣርእስቲ ኣብ ጉዳይ ኢሚግሬሽን ኮይኑ፣ ብዙሓት ስድራ ቤታት ፍቓድ ወሲዶም ስድራ ቤቶም ንምጽንባር ካብ ኢትዮጵያ ዘሎ ምትሕልላኻትን ንዕኡ ዝምልከት፣ ምስኡ ተተሓሒዙ ኸኣ እቲ ንኽመጹ ከለዉ ወለዲ ከማልእዎ ዘለዎም ነገር፣ ብፍላይ ኣብ ዶኩመንቴሽን ንዝምልከት ሓደ መስርሕ ክሕብር እየ። እቲ ካልኣይ ጉዳይ ከኣኒ ካብ ሃገርና ዲግሪ ሒዞም ዝመጹ ሰባት ብብዝሒ ኣብ ኣገባብ ስራሕ ምድላይ ዝሽገሩሉ ዘለዉ ኩነታት፣ ቅድሚ ሕጂ ኣብ ውሽጢ ኣርቤትስፎርሜድሊንግ ሓደ ፕሮጀክት ናሽናል ማችኒንግ ዝበሃል ኣብኡ ዝሰርሓሉ ዝነበርኩ ግዜ ዝሪኦ ዝነበርኩ ዝተደጋጋሚ ጌጋ ሕጂ እውን ዝረአ ዘሎ፣ ዲግሪ ሒዙ ዝመጸ ሰብ ስራሕ ንምርካብ ዝሽገረሉ ዘሎ ኩነታትን ክገብርዎ ዘለዎም ነገራትን፣ ብፍላይ ከኣ መዓልታዊ ኣበየናይ ከምዚ ኣብ ዓሳ ዘይፋረየሉ ቦታ ከድካ ዓሳ ምግፋፍ ከም ዘይከኣልን ውጽኢት ከም ዘይትረኽበሉን፣ ነዚ ንዘርኢ ከኣ ገለ ወጺኦም ዘለዉ ኣገደስቲ ስራሓት ኣለዉ። ንኣብነት ከባቢ 30 ዝኸውን ናይ ትግርኛ ስራሕ፣ ትግርኛ ቋንቋ ዘለዎ ግን ዲግሪ ዘለዎ ሰብ ዝሰርሖ ስራሓት ዝወጸ ኣሎ። ንዕኡ ዝምልከት እውን መግለጺ መብርሂ ክህብ እየ ማለት እዩ። ኣብቲ ቀዳማይ ኣርእስትና ክንመጽእ ከለና፣ ከምዚ ብዙሓት ትርእይዎ ዘለኹም፣ ኣብዚ ቀረባ እዋናት ካብ ኢትዮጵያ ወረቐቶም ወዲኦም ንኻልእ ሃገር ንኽወጹ ነቲ ናይ መውጽኢ ፍቓድ ንምውሃብ ኣዝዩ ሕልኽላኻት ተፈጢሩ። ኣብዚ ጉዳይ እዚ UNHCR ነዚ ጉዳይ ብጽዑቕ ይሰርሓሉ ከም ዘሎ፣ UNHCRን ከምኡ እውን IOM ኣብ ኣዲስ ኣበባ ምስ መንግስቲ ኢትዮጵያ ይዘራረቡ ከም ዘለውን ሊስታ ይምዝግቡ ከም ዘለውን፣ ሊስታ መዝጊቦም ንመንግስቲ ኢትዮጵያ ይህቡ ከም ዘለዉ፣ ብፍላይ ስድራ ቤታት ኮይኖም ጉዳዮም ዝተወደኣሎም እዚ ይገብሩ ከም ዘለዉ ፈሊጦም፣ ሰባት ኣብቲ ዝምልከቶ ኣብ UNHCR፣ ኣብ IOM፣ ኣብቲ ዝምልከቶ ከይዶም ኣመልኪቶም ክኸዱ እምበር፣ ብዘየድሊ መንገዲ ብናይ መታለልቲ ጉዳይ ከነሳልጠልኩምን ክንገብረልኩምን ብዝብል ገንዘብ ብምጥፍፋእ ብዙሓት ሰባት ግዳያት ይኾኑ ከም ዘለዉ ሓበሬታ ይበጽሓና ስለ ዘሎ፣ ነዚ ኣብ ግምት ኣእቲኹም UNHCR ሊስታ ሒዙ ንመንግስቲ ኢትዮጵያ ይሓቶምን ይከታተሎን ብዛዕባ እዚ ጉዳይ ይዘራረብ ስለ ዘሎ፣ መንግስቲ ኢትዮጵያ ከኣ ናቱ መስርሕ ገይሩ ኦረዲ ኣብ ሊስታ ዝኣተዉ፣ ሊስታ ዘይኣተዉ ዝብል ነገር ይኸይድ ስለ ዘሎ፣ በቶም ናይ ዓለም ለኻውያን ትካላት UNHCR ድዩ IOM ዝኸይድ ከኣ ዝኾነ ይኹን ክፍሊት ከም ዘይግበሮን፣ እኳ ደኣ እሳቶም ንመንግስቲ ጸቕጢ ፈጢሮም ነቲ ናይ ምውጻእ መስርሕ ከሳልጥዎ ተኽእሎኡ ልዑል ስለ ዝኾነ፣ ናብ ከምኦም ዓይነት ትካላት ተመዝጊብካ፣ ብኸምኦም ትካላት ኣቢሉ ዝመጽእ ሓበሬታ ተቐቢልካ ምኻድ ኣገዳሲ ምዃኑ ሓደ። እቲ ካልኣይ ከኣ፣ ገለ ገለ ወለዲ ኣብዚ እቲ ፍቓድ ምስ ሰለጠ፣ ቅድሚ ሕጂ እቲ ካልኣይ ወላዲ ብሓባር እንተደየለዉ፣ ሜድቪቫንደ ዝበሃል ወይ ከኣ ፍቓደኛ እየ ወደይ ናብኡ ክግዕዝ ዝብል ኣመልኪቶም ይጸንሑ እሞ፣ ካልእ ግን ተወሳኺ ናይ ፍሬምሊንግፓስ ወይ ከኣ ኣልያንስ ፓስፖርት ዝበሃል ንመምጽኢ ፓስፖርት ክወሃቦ እንተኾይኑ፣ ንዕኡ ከኣ ወላዲ ፍቓደኛ እየ ወደይ ፓስፖርት ክወጾ ኢሉ ክፍርም ስለ ዘለዎ፣ ክልቲኦም ወለዲ ስለ ዝብል፣ ኣብዚ ከኣ ምድንጓያት ኣሎ። እንደገና ሳልሳይ፣ ናብ ኩሉ መንግስታዊ ቤት ጽሕፈታት ዝግበር ርክብ ኣብ ኢትዮጵያ ወኪል ክትገብር ክትክእል ኣለካ። ትሕቲ ዕድመ እንተኾይኑ ውላድካ፣ ኣብኡ ወኪል ክትገብር ከለኻ ከኣ ነቲ ወኪል እቲ መስርሕ ኣብዚ ብኸመይ ይጅምር፣ እቲ ወላዲ ነቲ ውክልና ፎርም ወይ ወረቐት ደብዳበ ጽሒፉ ናብ እንዳ ጠበቓ ከይዱ፣ ፓብሊክ ኖታሪዮ ዝበሃሉ ማለት እዮም፣ ፓብሊሲየስ ኖታሪዮ ዝበሃል፣ ኣብኡ ከይዱ ፓስፖርት ርእዩ የፈርሞ፣ ንሳቶም ማሕተምን ሓደ ወርቃዊ ቴምፕርን ይገብሩሉ። ነዚ ሒዝካ ከኣ ሚኒስትሪ ወጻኢ ጉዳያት ኣብ ስቶክሆልም ኣሎ። ናብኡ ከድካ ከኣ ኣብቲ ቀዳማይ 200ን ገለን የኽፍሉ፣ ስጋዕ 300 ዘኽፍሉ ኣለዉ። ኣብቲ ካልኣይ 200ን ገለን የኽፍሉኻ፣ 180 የኽፍሉኻ ሚኒስትሪ ወጻኢ ጉዳያት። ካብ ሶኒ ስጋዕ ረቡዕ እዮም ዝሰርሑ፣ ካብ ሰዓት 9 ስጋዕ 11 ጥራሕ እዮም ዝሰርሑ። እዚአን 2 ሰዓት ዝሰርሑ ካብ ሶኒ ስጋዕ ረቡዕ ነይሩ። እዚ ስጋዕ ፋዱስ ከማን ገይሮሞ ከይኮኑ፣ ምኽንያቱ ሰለስተ መዓልቲ ገይሮም፣ እቲ ክልተ መዓልቲ ስለ ዝገበርዎ። ኣብ ኡትሪክስ ዲፓርትመንት እዚ ናይ ዶኩመንት ኩሉ ሻዕ ሌጋላይዝ፣ ሌጋሊዜሪንግ ይበሃል ማለት እዩ። ሌጋላይዝ ናይ ምግባር እዩ። ካብ እንዳ ጠበቓ፣ ካብ ፓብሊክ ኖታሪዮ ናብ ሚኒስትሪ ወጻኢ ጉዳያት ኬድካ ምስ ኣሕተምካዮ፣ ድሕሪኡ ናብቲ ዝምልከቶ ሃገር፣ ኣብ ሱዳን እንተኾይኑ እቲ ወረቐት ናብ ኤምባሲ ሱዳን ክትከይድ ኢኻ። ኣብ ኢትዮጵያ እንተኾይኑ ኤምባሲ ኢትዮጵያ ነይሩ። ሕጂ ግን ኤምባሲ ኢትዮጵያ ሰርሕ ስለ ዘየለ፣ ናይ ዝተወሰኑ ሰባት ናብ ሚኒስትሪ ወጻኢ ጉዳያትን ናብቲ ምስ ተፈረመ፣ እቲ ወረቐት ናብ ኢትዮጵያ ተላኢኹ፣ ኣብ ኢትዮጵያ እቶም ወከልቲ ናይዚ ኤምባሲ ዘለዉ ይሓትምዎን ይቕበልዎን ከም ዘለዉ ሓበሬታ ረኺብና ኣለና። ከምኡ ዝገበርናዮ ጉዳያት ስለ ዘሎ ማለት እዩ። ስለዚ ነቶም ናይ ውክልና ትገብሩ፣ እዚ ኸኣ እንታይ ማለት እዩ? ነቶም ደቅኹም ኣብ ኣራ ድዩ፣ ኣብ UNHCR ድዩ፣ ኣብ ካልእ ቤት ጽሕፈታት ንኽኸዱ እዩ። ናብቲ ናብ ኤምባሲ ሒዞሞም ንኽኣትዉ ግን እዚ ዋላ ሓንቲ ፉልማክት ዝብል ፎርም ኣሎ ናይ ሚግራሾንስቨርከት፣ ኣብኡ መሊእካ ጥራሕ ክትሰዶ ትኽእል ኢኻ። እዚኣ ነታ ኤምባሲ ሒዞሞም ንኽኣትዉ ክተስልጥ ትኽእል እያ። እዚኣ ግን ናብቲ ካልእ ኢትዮጵያዊ መንግስታዊ ቤት ጽሕፈታት ክትከውን ስለ ዘይትኽእል፣ እታ ናይ ጠበቓ፣ እታ ናይ ወጻኢ ጉዳያት፣ እታ ናይ ኤምባሲ ትብል ኩሉ ሻዕ። እዚኣ በንጻራ ኸኣ ከምኣ እያ ትሰርሕ። ካብ ኤርትራ ዝመጽእ ዶኩመንት፣ ካብ ኢትዮጵያ ዝመጽእ ዶኩመንት እንተሎ ኸኣ ኣብዚ ክሰርሕ እንተኾይኑ እሱ ኣብ ኤርትራ ኸኣ ኣብ ሚኒስትሪ ወጻኢ ጉዳያት ክሕተም ኣለዎ። ኣብ ሱዳን ከድካ ዲኻ ተመርዒኻ? ናይ ሱዳን ወጻኢ ጉዳያት ክሓትመሉ ኣለዎ። ኣብ ኢትዮጵያ ዲኻ ከድካ ተመርዒኻ? ናይ ኢትዮጵያ ወጻኢ ጉዳያት ክሓትመሉ ኣለዎ። እቲ ሕጋውነት ናይቲ ዶኩመንት ኣብቲ ሃገር ይረጋገጽ እሞ ሽዑ ብዝመጽእ ኸኣ ሕጋዊ ይኸውን ማለት እዩ። ስለዚ ከም ልምዲ ዝኾነ ይኹን ዶኩመንት ካብ ሃገር ተምጽዎ ወይ ከኣ ናብ ሃገር ትሰድዎ ናይቲ ትነብርዎ ሃገር ወይ ከኣ ካብቲ ዝመጸሉ ናይ ሚኒስትሪ ወጻኢ ጉዳያት ናይቲ ሃገር ናይ ዶኩመንትታት ሕጋውነት ሰነድ ዝሃርም ስለ ዘሎ ብኡ ተኸቲልካ ምኻድ ኣገዳሲ ይኸውን። ሰኣን ከምዚ ዓይነት ሕልኽላኻት ዘየድሊ ምድንጓያትን ብዙሕ ሽግራትን ይፍጠር ስለ ዘሎ፣ እዚ ኣገዳስነት ናይዚ ሓበሬታ ርኢና ኸኣ ናብ ኩሉ ከነባጽሖን ብኡ መንገዲ ክቕየድን እግረ መንገድና ንሕብር። ሰላም ክቡራት ተኸታተልቲ፣ ኣብዚ ኣብ መንጎ ሓበሬታ ኣገዳሲ ዝኾነ ሓበሬታ ክንበኩም ኢና። ብፍላይ ንነበርቲ ከተማ ዮተቦሪ ዝኾንኩም፣ ኤሪትሪያንስካ ካልቱርዳግ ዝብል ኣብ ፍሮሉንዳ ካልቱር ሁስ ብሓው ግርማይ ዮሃንስ ዝተዳለወ እሞ ምስቲ ካልቱር ሁስ ናይ ፍሮሉንዳ ብሓባር ኮይኑ ዝተዳለወ እሞ ብሓደ ብዓይነቱ ፍልይ ዝበለ ብሙዚቃውያን ዝተሰነየ እሞ ኸኣ እንደሚኖ ዝብል ፊልም እውን ናቱ መጀመርያ መኽፈቲ ዝረኣየሉ ኣጋጣሚ ተዳልዩ ኣሎ። ኣብዚ ኣብቲ ምሸት እቲ ብዙሕ ኣገዳሲ ዝኾነ ሓበሬታ እሞ ኸኣ ብፍላይ ብዛዕባ መጽሓፍ ሪሊዝ ምግባር ዝተጻሕፈ መጽሓፍ ሕልምታተይ ዝብል ብሓው ግርማይ ዮሃንስ፣ ከምኡ እውን ግዜ ዝብል፣ ከምኡ እውን ፊልም እንደሚኖ ዝብል፣ ሙዚቃ ኸኣ ብዛራ ባንድ ኣብኡ ክቐርብ ምዃኑን ኣብኡ ዘለዉ ተሳተፍቲ ኣብ ዮተቦሪ ትነብሩ ነበርቲ መእተዊ ብነጻ ኮይኑ ኣብቲ ስቱራ ሳለን ዝብል ናይ ፍሮሉንዳ ካልቱር ሁሰት ኣብኡ ኸድኩም ክትሳተፉን ናይ ሙዚቃ፣ ባህላዊ ሙዚቃን ናይ መጽሓፍ ሪሊዝ ዝግበረሉ ኣጋጣምን ብኡ ኸኣ ፊልም እንደሚኖ ንመጀመርያ ግዜ ዝረኣየሉ ስለ ዝኾነ ኣብ ዮተቦሪ ዘለኹም ንኸምዚ ዓይነት ነገር ከተተባብዑን ኣካል ኾንኩም ክትሳተፉን ነዚ ኣጋጣሚ እዚ ከይተሕልፍዎ እግረ መንገድና እንዳሓበርና፣ ነቶም ዘዳለዉ ኸኣ እዚ ሓበሬታ እዚ ከነብጽሓሉ ብኢሜይል ገይሮም ስለ ዝሓበሩና እንዳመስገና፣ ንቐጻሊ ከምዚ ዓይነት ኣገዳሲ ብዙሓት ነበርቲ ሽወደን ኣብ ካልእ ከተማታት ኤውሮጳ እውን ክሳተፍዎ ትደልይዎ ሓበሬታ ምስ ትነግሩና ኣብዚ ናብቲ ዝደሊ በጻሓይ ከነብጽሖ ድልዋት ምዃንና እንዳገለጽና፣ ነቶም ነዚ መደብ እዚ ከዳልዉን ናብዚ ከብጽሑን ዝኸኣሉ ኸኣ ምስጋናና እንዳቕረብና፣ ከምዚ ነገር ክተባባዕን ብዙሕ ስነ ጥበባዊ ስራሓት ክተባባዕን ናብ ዝያዳ ክበጽሕን እውን እቶም ጸሓፍቲ ድኻሞም ዋጋ ዓስቢ ዝረኽብሉ፣ ኩሎም እቶም ኣዳለውቲ እውን ነቲ ዝገበርዎ ናብ ከምቲ ዝድለ ተሳቲፍና ግቡኡ መስኡ ክንቦ ስለ ዝግባእ፣ ንኹላትኩም ነበርቲ ከተማ ዮተቦሪ ጽባሕ ቀዳም ካብ ሰዓት 2 ኣትሒዙ ማለት እዩ፣ መዋዕለኹም ኣብዚ ናይ ኤሪትሪያን ካልቸር ፌስት ተዳልዩ ዘሎ ብሙዚቃ፣ ብመጽሓፍ፣ ብፊልም፣ ብኹሉ ተሳንዩ ዘሎ ክትሳተፉ እንዳዓደምና፣ ንቀዳም ሰዓት 2 ኣብ ፍሮሉንዳ ካልቸር ሁሰት ምስ ኩሎም እቶም ኣዳልዮም ዘለዉ ብሓባር ክትውዕሉ ተስፋ ንገብር። ተመሳሳሊ ነገር ስነ ጥበባውያንና ኣብ ስቶክሆልም እውን ክገብሩን ኣብ ካልእ ከተማታት ክገብሩ ተስፋ እንዳገበርና፣ ሰናይ ጽቡቕ ናይ ምዝንጋዕ ግዜ ክገብረልኩም ሰብ ዮተቦሪ ንትምነ። ሰላም። ኣብቲ ካልኣይ ጉዳይና ክንመጽእ ከለና፣ ኣብቲ ካልኣይ ኣርእስቲ ብፍላይ ካብ ሃገር ዲግሪ ሒዞም ዝመጹ ሰባት ክልተ ኣማራጺ ኣለዎም። እቲ ቀዳማይ ምናልባት ኣብዚ መጺኻ ነቲ ትምህርቲ ናይዚ ዓዲ ነገር እውን ምውሳኽ። ምኽንያቱ ብዙሓት ሓቂ ዘይኮነ ዲግሪታት ሒዞም ዝመጹ፣ ዝተተምየነ ወረቓቕቲ ሒዞም ዝተረኽቡ ስለ ዘሎ፣ ብዙሕ ግዜ ወላ እቲ መንግስቲ እዚ ሕጋዊ ማዕረ ኢሉ ተሃበካ፣ ወሃቢ ስራሕ ግን ከምኡ ዓይነት ኣረኣእያ ከይህልዎ ክእል እዩ። ስጋዕ ኣቲኻ ተርእዮ ክኣምን ስለ ዘይክእል። ስለዚ እንተተኻኢሉ እንድሕር ደኣ ነቲ ዲግሮም ኢቫሉዌት ኣግቢሮም እሞ ኢኩቫለንት ተባሂሉ ተዋሂቡካ፣ ድሕሪኡ እንተተኻኢሉ ናይዚ ዓዲ ሓንቲ ማስተር ድያ ወይ ሓንቲ ኡትቢልኒ በቲ ናትካ ለቨል እንተወሲኽካ እቲ ብቕዓትካ ዝያዳ ተርእየሉ ነገር ይኸውን። ኣይተኻእለን ከኣ ዕድላት ኣሎ። ንኣብነት ሕጂ ኣብዚ ሰዓት እዚ ኣብ ስቶክሆልም ኣርቤትስፎርሜድሊንግ ናይ ኩንድሻንስት ዝበሃል ኣሎ፣ ናይ ካስተመር ሰርቪስ፣ ኣብኡ 30 ስራሓት ኣውፂኦም ኣለዉ። ካብኡ ናይ ቋንቋ ትግርኛ መስመር ኣሎ፣ ናይ ዓረብ ኣሎ፣ ናይ ራሻ ኣሎ። ናይ ፐርሺስካ ኣሎ፣ ናይ ሶማልያ ቋንቋ ኣሎ። ኣብኡ ሕጂ ድላይካ ዓይነት ትምህርቲ ሃለኻ 180 ፖይንት ጥራሕ እዮም ድብሉ። ዝኾነ ዲግሪ፣ ናይ ዝኾነ ዓይነት ትምህርቲ ዲግሪ ሃሊካ ጥራሕ 180 ኢኩቫለንት ይበሃል። ቋንቋ ሽወደን ይሃለኻ፣ ኣብዚ ከዓ ናይ ስራሕ ተመክሮ እንተጥሪኻ ናብኡ ክትኣትወሉ ትኽእል ነገር ኣሎ። ኣብ መንግስታዊ ስራሕ ምእታው ማለት ከዓ ምስኡ ሓቢሩ ዝመፅእ ብዙሕ ስልጠናታትን ገለን ስለ ዘሎ ዝያዳ ኣብ ዝኾነ ካልእ ስራሓት ዕድል ናይ ምርካብ ዕድልካ የዕብዮ ማለት እዩ። ስለዚ ኩሉ ሻዕ ኣብ ኣርቤትስፎርሜድሊንግ ዌብሳይት ኣቲኻ ኣብታ ሰርች ትብል ደላ ድለ ትግርኛ እንተፅሒፍካ ኩሉ ሻዕ ዝወፅእ ኣሎ። ተርጎምቲ ይወፅእ፣ ናይ ቋንቋ ትግርኛ መምሃራን ይወፅእ፣ ናይ ትምህርቲ ሓገዝቲ ስቱዲ ሃንድሌዳረ ይወፅእ። ዝተፈላለየ ብትግርኛ ቋንቋ ኢልካ ተፅሒፍካ ጥራሕ ዝወፅእ ኣሎ። መብዛሕትኡ ግዜ እቲ ዝወፅእ ብትግርኛ ተባሂሉ እቲ ቀዳማይ ዲግሪ ዝሕተተሉ ኩነታት ኣሎ። ስለዚ ሓደ ሰብ እንድሕር ዳ ብኸመይ ኣገባብ ስራሕ ይደሊ፣ ገለገለ ሰባት ቀልጢፎም መፅዮም ነቲ ግቡእ ካነላት ከይተኸተልዎ መስመር ይቕይሩ። ኣብ ካልእ ናይ ሙያ ትምህርቲ ናይ ሓፂር ግዜ ይኣትዉ እሞ እቲ ዝነበሮም ትምህርቲ ኩሉ ይገድፍዎ። እዚ ስለ ዘይፈተንካዮ ኣይከኣልን ማለት ኣይኮነን። እቲ ተመክሮኻ ናበይ ገፁ ኸይዱ ብኣጋ ይኣልየካ ኸይህሉ ዝያዳ ዕድላት ክህሉ። ኣብዚ ዝምልከት ብፍላይ ዲግሪ ሃልይዎም ስራሕ ስኢና ዝብሉ ስራሕ ክፈጥሩ ዝኽእሉሉ ኩነታት እውን ብዙሕ እዩ ዘሎ። እንታይ ማለት እዩ? ኣብዚ ከምቲ ቅድሚ ሕጂ ዝገለፅናዮ ኣብ ስቱዲ ፎርቡንደት ዝበሃል ኣብዚ ዓዲ ብዙሓት ትካላት ዘለዎ፣ ኣብኡ ኸይድካ ንናትካ ግሩፕ ኣኪብካ እንግሊሽ ዲኻ ተመሪቕካ እንግሊሽ ክትምህር፣ ኮምፒውተር ዲኻ ክትምህር፣ ማትስ ዲኻ ክትምህር፣ ግሩፕ ኣኪብካ እንድሕር ዳ ኣክቲቪቲ ጀሚርካ ክትቁፀረሉ ትኽእል ተኽእሎታት ኣሎ። ብሰዓት ትቁፀር፣ ምስ ረኣዩ ከዓ ዝያዳ። ስለዚ ወይ ስራሕ ምፍጣር ተኽእሎ፣ ወይ ነቲ ዘሎ ዕድላት ምርካብ፣ ወይ ከዓ ኩሉ ሻዕ ሓድሽ ሓሳባት ኣምፂኻ ነቲ ዘለካ ፍልጠት ኣካፊልካ ክትከይድ። ስጋዕ እቲ ፍልጠትካ ናይ ብሓቂ ዝምዘን ዝዕቀን ከዓ ብቮለንታሪ ቤዚስ ኣብ ዘለዉ NGOs ኬድካ ከተበርክቶ ትኽእል ነገር ምድላይ ከዓ ኣገዳሲ ይኸውን። እንተዘየለ ግን እቲ ዘሎ ፍልጠትካ ውሽጢ ስጋዕ ዘይወፀ ዘይተረኣየ ክፍለጥ ስለ ዘይከኣል ኣሸጋሪ እዩ። ዝያዳ ኣካዳሚሻ እንተኾንካ ከዓ ዝያዳ ብፕራክቲክ ጌርካ ኢኻ ከተርእዮ ዘለካ ዓቕምኻ። ዓቕምኻ ኩሉ እዩ። ኣካዳሚያዊ ክኸውን ይኽእል እዩ፣ ማሕበራዊ ክኸውን ይኽእል እዩ፣ ኔትወርክ ምፍጣር እውን ክኸውን ይኽእል እዩ። ንስኻ እንድሕር ዳ ብብዝሒ ዝሕገዙ ርኡይ ዝኾነ ናይ ዓቕሚ ሕፅረት ኣሎ። ኣብዚ ዝመፅእ ዘሎ ወለዶ መሰረታዊ ዝኾነ ኣብ ኣካዳሚ ጉድለታት ከም ዘሎ ርዱእ እዩ። ስለዚ ነቲ ዘሎ ጉድለታት ክምልእ ዝኽእል ነገር ናይ ቋንቋ እንግሊሽ ኣክቲቪቲ እንዶ ጀመር፣ ናይ ማቴማቲክስ ሓገዝ እንዶ ጀመር፣ ናይ ሽወደን ቋንቋ ሓገዝ እንዶ ጀመር፣ በብቲ ትኽእሎ እንዶ ሓገዝ ጀመር። ነዚኦም ክትእክብ ክትምህር እንተኽኢልካ ነዚ ዝምውላ ትካላት ብዙሓት ስለ ዘለዋ መምህር ኮንካ ትኽትከደሉ ትኽእል ተኽእሎ እውን ኣሎ። ስለዚ ኩሉ ሻዕ ስራሕ ክትፈጥር ብቐሊል ስራሕ ክትፈጥር ከም ትኽእል ኣብ መንጎ እንታይ እቲ ሰብ እቲ ሚስማች ኣበይካ ትሪኦ? ኣዝዩ ብዙሕ ወዲ ሃገርካ ዝኾነ ትሑት ዓቕሚ ዘለዎ ከም ዘሎ ክትሪኦ ከለኻ፣ ኣብቲ ዘሎ ሲስተማት ኣቲኻ ክጥቀም ከይከኣለ ክተርፍ ክትሪኦ ከለኻ፣ ስለምንታይ እሞ ነዚ ምፂኻ ንጥቀመሉ ኩነታት ዘይመፅእ? ነዚ ብኸምዚ ዓይነት ርኢናዮ ክንከይድ ተስፋ እንዳገበርኩ፣ እዚ ንሎሚ ዘቕረብክዎ ዜና መፅሄት ኣብዚ ደው ከብል እየ። ኣብ ቀጻሊ ከዓ ካልእ ተመሳሳሊ ኣርእስቲ ሒዘ ክቐርብ እየ። ስጋዕ ሽዑ ግን ዘለኩም ሕቶታት ከም ኩሉ ሻዕ ክትሰዱልና፣ ኣብቲ ቻነላትና ኣብ ዩትዩብ ከድኩም እውን ሕቶታትኩም ክትፅሕፍዎ እሞ ካብኡ ወሲድና ሕቶታትኩም እውን ክንምልሶ ድልዋት ምዃንና እንዳገለፅና ንሎም መዓንቲ ኣብዚ ደው ከነብል ኢና። ሰላም ቅንያት። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።